በጃ ነብሰይ ኢልታ ዘይበሎ ንጹህ ፍቕሪ ዕጋበት ኮይናይ ህያብ ፈጣሪ ልበይ ዝሃቦ ኣለዎ ክብሪ። ዓይነይ ከዲና ኣብ ልበይ ዘሪኦ ንምስሉ ንዓይ ዝተሰርሐ ከመይ ዓቐኑ እዝነይ ከዲና ኣብ ልበይ ዘድምጽ ምኻሉ ዘይጸበወ። ሳቤላ፣ እንታይ ኮንኪ ክለንቅነ ጎርበበብ ትብሊ ዘለኺ? ወላ ሓንቲ፣ ቁሩብ ተጸሊእኒ ኣሎ። እንታይ ወላ ሓንቲ? ተጸሊእኒ። እሞ ሕክምና ትኸዲ። ሳቤላ ጓለይ፣ ሕጂ ምሳይ ምትልላኽ ኣንቺ መንቺ ገዲፍኪ ብዛዕባ ምጽዋያ ህይወትኪ ርግእ ኢልኪ ሕሰቢ። ቁሩብ ንርእስኻ ሓሚምክስ ንዓይ ከኣ ከተሕመኒ? ባባ፣ ኣነ ንዓኻ ከሕመካ ድሌት ዝበሃል የብለይን። ሳቤላ፣ ካብዚ ላዕሊ ደኣ እሞ እንታይ ክትገብርኒ? የሕሚምክኒ ዘይኮንክስ ፈታቲንክኒ። ኣታ ኣባይ፣ ንስኻ ኢኻ ተካብዶ ዘለኻ እምበር ኖርማል እኮ እዩ። ኖርማል? ከመይ እቲ ኖርማል? እንዳረኣኹ እንዳሰማዕኩ ክደፍነኒ? ሳቤላ ጓለይ፣ እቲ ሓልዮተይ፣ እቲ ክብረይ ቁሩብ ኣይርዳእክን። ባባይ፣ ትፈትወኒ ኢኻ? እፈትወኪ እወ። ትሓልየለይ? ሓልየልኪ እወ። እሞ ትሓልየለይ ተኾንካ ምስ ሰሌ ክምርዖ ግደፈኒ። እዋ፣ ኣንቲ ቆልዓ፣ ብደም ብዝሒ ጌርኪ ጋሕ ክትብልኒ እንዲኺ ደሊኺ? ክንደይ ሻዕ ክትደጋግምያ? ነጊረኪ እንድየ። ወላ ሓንቲ ክትሰምዓኒ፣ ክትርድኣኒ እንድሕር ዘይደለኻ፣ እንታይ እሞ ክብለካ እየ? ደሓን፣ ደሓን ሳቤላ ጓለይ። ሕጂ ንስኺ ክሰምዐኒ። ንእሽተይ እንዲኺ። እዋ፣ እቲ ዝበለጸ ግዜ ከኣ እኮ ሕጂ ንዓኺ እኳ እዩ። ሕጂ ግደፍኒ ጥራሕ። ዮሴፍ ደዊሉለይ ነይሩ። ከይደ ክረኽቦ ክኸይድ እየ። ካብዛ ገዛ እዚኣ ግን ተንከስ ኢልኪ ከይትወጺ። እንታይ? ኣብ ገዛ ኮፍ ክብል? እወ። ክሳብ ዝጽሉል ዝርስዓኪ፣ ካብዛ ገዛ እዚኣ ተወስ ኢልኪ ትወጺ ኢኺ። ገዛኺ ከኣ ኮፍ ትብሊ። ዋ፣ ባባ! ተነብዒ! ኖ፣ ኖ። ምርካብሲ ግድን ክረኽቦ እየ። እዋ። እንታይ፣ ክዓብድ ክጽለል ዲኻ ደሊኻ? ይጸለል! ፈሽፈሽ ይበል! ጨርቁ ደብሪ! ወሊደ እየ ኣነ። ኖ፣ ኖ፣ ከይረኸብኩሞ ንሳቐ የብልኒ። ወይለይ፣ ኣንቲ ቆልዓ፣ ንዒቅክኒ ምሽ? ባባ፣ ንዓኻ ክንዕቐካ ኣይክእልን እየ። ግን ክረኽቦ ግደፈኒ። ካብ ሕጂ ንንየው ምስዚ ወዲ እዚ ፍጹም ኣይትራኸብን ኢኺ። ነጊረኪ ኣለኹ። ዋ፣ ምርካብ እሞ ኣይትኽልክለኒ። ሕጂ መጺኻ እዚ። እንታይ ኢልኪ? እወ፣ ኣይትኽልክለኒ ኢኻ፣ ክረኽቦ እየ። እዋ። እወ። ኣቲ ቆልዓ? ወይ ጽጋብ። እዋ። ጽጋብ እንዲ ደኣ ፈራዕራዕ ኣቢልኪ። በሊ ካብዛ ገዛ እሞ ተወስ በሊ። ኣነስ መሮብ ኣይኮንኩን። ከርእየኪ እየ። ባዕለይ ኣብ ዘይጣጣ ኣትየ። እንታይ ክገብር እየ ክንድዚ እዋን ኣብዚ ዓዲ ኮፍ ኢለ? ሄሎ ሱዚ ሽኮር። ጆሲ፣ ከመይ ውዒልካ? ኣለና እግዚኣብሔር ይመስገን ሱዘይ። ዋ፣ ኣንታ ጆሲ ተኾንካ ጠፊእካ፣ ገንዘብ መጺካ ዶ? እንታይ ክመጸኒ ኢልክዮ ኢኺ? ንህለኪ ትጽቢት ተከፊእና። ክሳብ ሕጂ ይጽበ ኣለኹ። መሽ ሰዲዶሞ ኣለዉ ሎሚ ክኣትዉኒ ኢልካ ትዛረብ ኔርካ? እንድዒ በጃኺ። እንታይ እዩ ጸገም ንዓይ እውን ኣይተረድኣንን። ኦይ፣ ኣነ ደኣ ዝመጸካ መሲልኒ። ሓደ ሓደ ነገራት ክንገዝእ ሓሲበ ነይረ፣ ኮለል ክንብል ሓሲበ ነይረ። እወ፣ ኣነስ ከምኡ እንድየ ሓሲበ። ኤኒወይ ግን ንራኸብ እሞ ብሓንሳብ ኮይና ከምኡ ንገብር። እሺ ኣሞረ፣ ደውለለይ። ኦኬ ሱዘይ፣ ባይ። ወይ ጣጣ! እንታይ እዩ መዓት እዩ ወደይ? ገዳም ሓወይ። ሄቤት ሓፍተይ። እዚ ወድስ ልመና ኣብዚሑለይ። እሞ እንታይ? ሰሚለ ዶ ኸዓ ክኣቱ? ኦይ፣ ኣንቲ እዚ ሰሚኪ ጉዕዞ እንዶ ግደፊ፣ ሕምምቲ ዲኺ ንስኺ? ቅድሚ ሕጂ ሰሚኪ ዝተጓዓዝኪ ዶ ኣይኮነን ኣብ ህጉም ኣእቲኪ ዘሎ? ግደፈኒ እንዶ፣ ብዝሓለፈስ ከይትጉጠየኒ። ኦይ፣ ኣነስ የዘኻኽረኪ እየ ዘለኹ ዝሓፍተይ። ገዳም ሓወይ ግን ቁሩብ ትዕሽወኒ ኣለኻ። እዋ፣ መን ይዕሹ? ካባኻስ ኣነ ዶ ሓይሽ ቁሩብ? እንታይ ድዩ ዝበለና እዚ መላጥ እሞ? እምባ፣ መልክዕ እምበር ሸርቤሎ የብልኩምን ኢልና። እዚኣስ ሓቂ ከይኮነ ኣይተርፍን እዩ፣ ዋእ። እዋይ። በሉ እዚ መላስ እንታይ ድዩ ከምኡ ክብል? ኣይ፣ እታ ሓፍተይ። እዋእ። ሰሌ ሽኮር፣ ግደፎስ ከይጠዓመቶን ዘላ እዚ ፍቃረይ ነበር። ከመይ ኢሉ ክጥዕሞ? ብምንጓዕ ሰብ ወዲእዋ ዘሎ። ውሽጡ እኮ ለዋህ እዩ። ወላ ሓንቲ ክፍኣት የብሉን ካብ ዝገርመካ። ንዕ፣ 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 ንዕ። ከይተሕምምኒ፣ ኣነ እዚኣ ኣይሰማማዓላን። ዋ። ኣይ፣ ሕጂ ግዳ ስሙ ግደፎ፣ ናብ ጉዳይና ንእቶ። ኦኬ። መን እዩ ሽሙ ኢልክዮ እዚ ሓድሽ ፈራማይ? ዋ፣ ኣታ እንታይ ኮንካ ኢኻ ደይስኻ ትላገጽ? ቁም ነገር እየ እኮ ዝዛረበካ ዘለኹ። ቤታ ሓፍተይ፣ ኣነ ቅድሚ ምውሳንኪ ነዚ ሰብ እዚ ክፈልጦ ክሪኦ ኣለኒ። ጸገም የለን፣ ንሱ ደኣ ባዕለይ ከላልየካ እየ። ብሓደ ምሲና እኮ ይጸላእኮን። ካብ ኩሉ ኸኣ ደላይ ሓዳር እዩ። ዋ፣ ኣንቲ ቤታ ሓፍተይ ንዓኺ ትመስል ምልኦ ሓፍተይ ረኺቡ ደኣ ክደልየኪ እዩ እምበር እንታይ ደኣ። ኣነ ዝገርመኒ ግን ኣብቲ ዓዲ ዘለኽዮ ሲ ንዓኺ ድኾን ሰብ ዲኺ ስኢንኪ? ምህላው ደኣ ኣለዎ መሊኦም። ግን እንታይ ግን? ከም ዝፈትወካ ሓወይ ግልጺ ኮይነ ዶ ክነግረካ? ኦኬ፣ ጽቡቕ። ሓደ ክልተ ሰለስተ ግዜ ፍቕሪ ጀሚረ ነይረ። እሞ እንታይ ደኣ? ግን እንታይ ከም ዝኾነ ዕምሪ የብሉን በጃኻ። ትጅምር፣ ትማኖ፣ ትቕጽል። በቃ እንድዒ ክርዳእካ ኣይክእልን እዩ። ካብቲ ዘጽልኣካ ፓርቲ ኸኣ ነተን ኣብኡ ዘለና ንግዜያዊ እምበር ድፍር ኢሉ ንሓዳር ዝጥምተና የለን። ደሓር ከኣ ሓንቲ ዘይትጠቅም መመክሕላቶም። ኣዋልድ ደኣ እሞ ኣዲስ ኣበባ፣ ካምፓላ መሊኤን እንድየን ዘለዋ እዮም ዝብሉ። በዛ ዘረባ እዚኣ እዝንኻ እዮም ዘጽሙኻ። ወረ ገሊኦምሲ ምሳይ ኣለዉ እናበልካዮም ከይነገሩኻ ተመርዕዮም ዝምለሱ ኣለዉ። እዋ። ሽዑ ብገለ ናይ መርዓኦም ስእሊ ፌስቡክ ትሪኦ። ቅዝዝ ኢልካ ትተርፍ። ሽዑ እንታይ ደኣ ተበልካዮም፣ ስድራ እንድዮም ገዲዶምና፣ ብስድራ ኢና ተገዲድና ይብሉኻ። እዚ ንወዲ ከምዚ እዩ ኸዓ ሕጂ ሃጽ ኣቢሉ ናብዚ ምጺእኒ ዘሎ። ተረዲእኒ ኣሎ ቤታ ሓፍተይ። ኣነ እኮ ወሊድኪ ማሙቕ ሓዳር ክትገብሪ እዩ ባህገይ። ኣነስ ኣኮይ ክበሃል ዘይደሊ ዶ መስለኪ? ግን ከኣ መጻወቲ ከም በዓል ሰሌ ክትኮኒ ከኣ ኣይደልን እየ። ኣላልይኒ እሞ እዚ ወዲ ክሪኦ። እሞ እንታይ? ሕራይ በለ ዲኻ ትብለን ዘለኻ? ኣንቲ ጓል ኣይትተሃወኽኒ፣ እንታይ ኢኺ ኮንኪ? ኣነ ከምኡ ይበልኩኽን። ኣላልይኒ ክመዝነልኪ ክርእየልኪ እየ ዝብለኪ ዘለኹ። ኦይ፣ ገዳም ሓወይ ደኣ ንባዕልኻ ትመዝነካ ትደሊ? ደሓር ከኣ ባዕለይ እየ ዝምርዓዎ። ባዕለይ ከኣ እመዝኖ። ማዕረ ክንድኡ ከኣ ብዓሻ ጌርካ ኣይትርኣየኒ። ዋእ። ኣይ ቤታ ሓፍተይ፣ መልክዕ እዩ ዘለኪ እምበር፣ ሻርቤሎ ከምዛ ዝሰልል በለኪ። ዋእ። ንሱስ ደሓን ኣይንሕሸይ ንሓምቆ ዝሓወይ መዓረይ። ዋእ። መጻወቲ እምበር ጌርና። ኣይ ቤታ ሓፍተይ፣ ለዋህ እንዲኺ ከኣ ኮንኪ። ደሓን፣ ብዝኾነ ንዓኺ ዝኸውን ወዲ ፍጠረልኪ። ደሓር ከኣ ሰብኣይ ኮነ ሰበይቲ ውህብቶ ካብ ላዕሊ እዮም ዝብሉ ወለድና። ዋእ፣ ኣቤት ልቦና! ኣታ ገዳም ሓወይ ዝና ኣቤት ኒሕካዮ። እዋይ። ሎማዓንትስ። ኣቲ ደኣ እባ ግደፊ፣ ግደፊ እባ ብናይ ሰለሙን ዘረባ ኣይተምስልና ንዓና። ንሕና እኮ ብስነ ስርዓት ደኣ ኣበና ደቂ ጭዋታት እኮ ኢና። ገዳም ሓወይ፣ ኩሉ ሰብ ጭዋ እዩ። ህይወት መንገዲ ዘስሓተቶ ተዘይኮይኑ። ግደፍና በጃኺ። ባእ፣ እዞም መንገዶም ዝሰሓቱ እንድዮም እሞ እንዳለከሙና። እግዚኣብሔር ባዕሉ ይሓልወና። ገዳም ሓወይ። እንታይ ከ ገንዘብ ገለ ሽገር ኣለኺ ድያ? ኖ፣ ኣለኒ። ምስ መሓዛይ ዝገደፍኮን ቁሩብ ገንዘብ ነይረን፣ በብቁሩብ ገይራ ትሰደለይ ኣላ። ንስኻ ከ ኣለካ ድዩ? መን ኣቲ? ኣነ? ዋይ፣ ጀሚራ ኸዓ። ጀሚራ። ንዓና ጥራይ በጃኺ። ክንከይድ ኢልካ? ኤክስፖ ፋሽን ኣስኣሰርኩም እናሰዓበ ንትርኢትኩም ዘወቀበ። ኤክስፖ ፋሽን ዓብዪ ምጉዳል ዋጋ ይብል። ብምኽንያት ቅዱስ ዮሃንስ በዓለ መስቀል ክፍጸም ትምኒት ክጽብቕ ትርኢት፣ ኣብ በዓልን ውራይን መጸበቒ፣ ኣብ ዕለታዊ ናብራ መመልክዒ፣ ምርኡያት ዝገብር ኣልባሳት፣ ሽፎን፣ ዙርያ፣ ጥልፊ ምስ ደሪዓት፣ ኣርተፊሻል ጸጉርን ወርቅን፣ ብቑኖ ማዕሪግክን ብጎባጉብን ስተሊንን ደሚቕክን፣ ሓጎስ ውሽጥን ደገን ዘሳኒ፣ ስሉጥ ኣዚዝካዮ ዘይቅኒ። ኤክስፖ ፋሽን ዓቢ ምጉዳል ዋጋ ኣዳልዩ ጆባእ ይብል ንዓማዊሉ፣ ንኹሉ ዕድመን ጾታን፣ ንሕጸን መርዓን፣ ቬሎ ንህጻናት፣ ባድላ ንንኣሽቱን ዓበይትን። ኤክስፖ ፋሽን። ኣድራሻ ከለን ጀርመን፣ ብቴሌፎን እውን ትእዛዝ ይቕበል። ብማሕበራዊ መራኸቢ ምረጹ ድላይኩም፣ ኣዝዝዎ፣ ኣብ መዓልታት ከብጽሓልኩም። ኤክስፖ ፋሽን ኣብ ሰዓቱ ደበኽ የብል ትእዛዛቱ። ርሑስ በዓል ቅዱስ ዮሃንስን በዓለ መስቀልን። ኤክስፖ ፋሽን። ማይ ማይ ዶ ብለክ ኣሎ? ሰልዬ፣ በእናትህ በጣም ይቅርታ እሺ። ባለፈው አውቄ አይደለም ያስቀየምኩ። ኣይ ቤዛ፣ ዝገበርክ ምስ ገበርክስ ይቕረታ ትብልኒ? ሰልዬ፣ እኔ እኮ በስሜታዊነት ያደረኩት ነገር ነው። አንተን ለማስቀየም ፈልጌ አይደለም። ይሄን ታውቃለህ። ሰልዬ። ቤዛ፣ እንታይ እሞ ክብለኪ እየ? ካብ ኩለን ፈላሊኺ ጥራሕና ትሪፍክና። ናባኺ ከይንጽጋዕ ከኣ ብሑጋ ጌርክላ። ኣይትነግርናን ከማን? ምን ብዬ ልንገርህ? ዋ፣ እጠንስ ኣለኹ ኢልኪ ትነግርኒ። እምበኣር የስሕቐኪ ኣሎ። አሁን እኔ አረግዛለሁ፣ ላረግዝ ነው ተብሎ ይነገራል እንዴ? ኣቲ ትነግርና እዎ፣ እንታይ ጸገም ኣለዎ ድዩ? ቻው እብለካ ኣለኹ፣ ደሓን ኩን ትብልና። ባይ ባይ እብለካ ኣለኹ ትብልኒ። ብሓራሙ ተኸቢበ ኣለኹ እንዳበልኩሲ፣ በቃ ብሰንክኽስ ባዶ ክተርፍ? ባዶ እኮ እየ ተሪፈ። ህይወት እኮ እንደዚህ ናት ሰሌ። እኔ እኮ ካንተ ጋር ብዙ ተጉዣለሁ። እዚህ ደርሰናል። ደግሞ አንተ የኔ እንድትሆን ነበር የምፈልገው። በጣም ብዙ ጥሬያለሁ ደግሞ በጣም። ግን አልፈቀደም ፈጣሪ። በቃ አልሆነም። ቁሩብ ዓቕሊ ትገብሪ። ፋሕ ኣቢልክለይ ስውር ትብሊ። ዋዕ፣ ኣቲ ምስ ኣባእስክኒ ከደይ ትጽበይኒ? ካብ ኩሉስ ጃላ ክተርፍ ኣነ? ይኸውልህ ሰሌ፣ እኔ እኮ ባንተ ተስፋ ቆረጥኩኝ። በቃ ቅርርባችን በጣም የቆየ ነው፣ ግን እኔ እየወደድኩ እየለመድኩ በመጣው ሰዓት፣ የኔ ብቻ እንድትሆን በፈለግኩ ሰዓት፣ ምን ዋጋ አለው? አንተ እንደማትወደኝ አውቅ ነበር ከድሮም ጀምሮ። እና በሰዓቱ ቆም ብዬ ማሰብ ነበረብኝ፣ መወሰን ነበረብኝ። የማይወደኝን ሰው የኔ ሁን ማለት አልችልም። ገብቶሃል? በዛ ሰዓት ነው በቃ ከልጅነት ጀምሮ የሚያውቀኝ አንድ ዲያስፖራ ልጅ መጥቶ እንገናኝ፣ ዓይንሽን ልየው አለኝ። ተገናኘን፣ አወራን። ከዛ ይህን ጥያቄ ያቀረበልኝ፣ አጠገብሽ ሰው ከሌለ አብረን እንሁን አለኝ። እሺ አልኩት። ስለዚህ አሁን ከትዳሩ በፊት ልጅ ስለቀደመ ያው ከሰርጋችን ጋር ክርስትናችን ነው የሚሆነው። እሞ ንብር ኔርክስ ምሳይ ትማኸሪ ኔርክሲ፣ በቃ ሓደ ናይ ዲያስፖራ ምስ ረኸብክስ ምስኡ ትዛተይ ትውድእዮ ማለት ድዩ? አዎ፣ ይህ ሁሉ ስራ እኮ የፈጣሪ ስራ ነው። ፈጣሪ ያንተን ካለው ኬትም ኬትም ብሎ ወደ አንተ ይመጣል። እሞ እቲ ናተይ ፈጣሪ ደኣ ኣበይ ኣሎ? ናተይ ደኣ ደይውድኣለይ? በቃ ኣኺልኒ ከርተት ክብል ነይረና፣ ንፋሕ ኣቢልክየን። ኣምጽለይ እስከ ሕራይ። አይ ሰሌ፣ ትንሽ ቅጣት የሚመጣው ለበጎ ነው። በነገር ላይ ሊያስተምር ስለሚፈልግ ነው እንጂ ፈጣሪ እኮ እኛን አይጎዳንም። ኢለኪ ዋ፣ መዋእልና ድና ክንቅጻዕ እሞ። ብዝኾነ ደሓን፣ ኩልኻ ሓደ ይትኹን። እንኳዕ ስለጠኪ። ናይ ደገ ደገ ዝብል ጎንፊ ሒዝኪ ነይሩ። ኣብ መወዳእቱ ኸዓ እንኳዕ ሰለጠኪ። ካብዞም ናትና ዲኺ ዋላ ካብዞም ናትኪ? አይ፣ የኛ ነው። ዋ፣ ኣለዎም እንዲዮም ናይ ደገ? እንዴ፣ ሞልቶ የለ እንዴ? ዋ። እውነት ለመናገር ግን እኔ ኤርትራዊ ነበር ማግባት የምፈልገው። እንታይ ዶ ወፀኪ እቲ ቤዛ? እንደይ እዚ ባህልና ገለ እዚ ሕብረተሰብና ቁሩብ ትርር ኢሉ ኮይኑ እምበር፣ ዘይ ጓል ዜጋኻ ክትምርዖ ገለሲ ኣየፍቅደልካን እዩ። ብኸምኡ እየ እኮ ድሕርሕር ዝብል ነይረ። ሎሚ ሎሚ እዞም ናይጀርያ ደፍሩና ኣለዉ እምበረ፣ ዳርጋ በቃ ባዕልኻ ንባዕልኻ ኢኻ ትዋሰብ። ሰው እኮ ሰው ነው። ሰው ከተዋደደ አብሮ መኖር ነው። ምንድን ነው ደግሞ? እኔ በዚህ አላምንም። ኣቲ እሱ ደኣ እሱ እዩ ነይሩ፣ እቲ ሓቂ እኮ እሱ እዩ ነይሩ። ንሳኺ ከማን ምውዳእ ምሓሸኒ። ኣኽ፣ ባእ፣ ወለ ክብላ ሽማግለ ወዲ ገዛ። መሬት ፂቂቂቅ ኣቢልኪ ፍሕትርትርትር ኣቢልኪያስ ይቕረታ ክትብልኒ? እሱ አንተን ነው የሚመለከተው። እኔ ያደረግኩት እኮ ነገር የለም። እውነት ነው የተናገርኩት። ትክክለኛ ነገር አድርጌያለሁ በሰዓቱ። ቢሆንም ግን አንተን ስላስከፋ ይቅርታ መጠየቅ እፈልጋለሁ። ኣይ ቤዛ፣ ክንበልዕ ክንብል ተበሊዕና ንህለኪ። ስማ፣ ሰሌ ግን ለጉድ ነው ብር የምትወደው። ዋ፣ ኣቲ ስቕ ኢልኪ እስከ ዘረባ ኣይተብዝሒ። ገንዘብ ደኣ ኩሉ ሰብ ይፈቱ። ዋ፣ ገንዘብ ምፍታው ኣበይ ድዩ ተጀሚሩ? ዋ፣ ቤዛ፣ ገንዘብ ደሊኺ ዶ ይኮንኪ ደድሕሬና ኮለል ትብሊ ነርኪ? ኣታ ክተዛርበኒ ኢኻ መስለኒ። ብዝኾነ ኣነ ምስ ነፍሰ ጾር ኣይመላለስን እየ። ኣደይ ማርያም ባዕላ ብሰላም ተጋላግልኪ። ምስ ሓረስኪ ደውልለይ። ሓደ በጊዕ ክሓርደልኪ እየ። ወዲ ተኾይኑ ኸኣ ብልግነት ኣነ ክሕዘልኪ እየ። ኩላትካ ሓደ ኣይትኹኒ። እንቋዕ ሓጎሰኪ፣ ሰላም በልኒ። ዕድመ ጓል ከኣ ደይካያ ዳይ እንታይ? እንደይ ገይሩ ዘሎ? ምን አገባ? ኣየ ቤዛ፣ ኣብ ኢድካ ዘሎ ወርቅስ ዳርጋ ጨርቂ ኢሎሞ። ምስ በዓል ሳቤላ መንቀርቀር ክንጓየ ክንብል ኩላትክና ኣምሊጥክናና። ንስኽስ በለ እንታይ ወፀኪ ነይሩ? ኤኒዌይ፣ አመሰግናለሁ። እሺ ሰልዬ፣ ወንድምና እህት መሆናችን እንግዲህ እንዳይቋረጥ በቃ። ወንድሜ ነህ፣ እኔ እህትህ ነኝ። እሺ፣ እኔ ደግሞ ለእናቴ አንድ ነኝ፣ ብቸኛ ነኝ። ታውቃለህ? ተባሃሂልና ኢና፣ ታሪኸይን ታሪኽክን እኮ ዘሰይም ተባሃሂልና ኢና። ሰልዬ ግን በእኔ ምክንያት ነው ሰርግ የተስተጓጎለው? ብሰንክኺ ደይኮነስ ብሰንከይ እዩ። ዓይኒ ግፊሕና፣ ኣካይዳ ኸኣ ኣኽፊእና። ነቲኣ፣ ነቲኣ፣ ነቲኣ ክንብል ካብ ኩሉ ኸኣ ባዶ ተሪፍና። እንታይ ደኣ ደሊኺ? በቃ አይዞህ፣ ሁሉ ነገር ያልፋል እኮ ሰልዬ። ቤዛ፣ ብኹሉ ተነፊገ፣ ነብሰይ ተናዒቐ። በቃ፣ ዝቐርበኒ ሰብ ስኢነ። ብሓጺሩሲ ነብሰይ መሕብኢ ስኢነላ። በቃ፣ ሕጂ ግደፍኒ፣ በይነይ ክኸውን እየ። ኪዲ ንስኺ። በቃ ኪዲ ቤዛ፣ ምስ ሓረስኪ ደውልለይ። መሄድማ እሄዳለሁ ሰልዬ። ግን አንተ ወንድ ስትሆን ነው፣ እንደ ድሮ ስትሆን ነው የሚያምርብህ። አንተ ላይ ጨዋታ፣ ሳቅ ነው የሚያምረው። እሺ ሰልዬ። ኣላ ቤዛ፣ እንታይ እሞ ፌክ ሰሓቕ ኣበይ ኣብፂሕኒ? ሰሓቕ ደኣ ደይ ናይ ውሽጢ እንተኾነ እዩ እምበረይ፣ ኣነ ደኣ ደይ ብፌክ እየ ዝኸይድ ነይረ። ብፌክ ይስሕቕ፣ ፌክ ዝኾነ ናብራ ነይርኒ። እዚ ኸ እንታይ ኮይኑ እዩ ደዊሉ? ጭፍሉቕ። ወረ ከባጻጽሐኹም። ሄሎ። እንታይ ይምልከተካ? ዕኮት። እሂ፣ ደሃይ ክንገብር ኣይንኽእልን? ግደፈና እስኪ እስኻ ኸኣ። ጉዳይ መርዓይ ተዓረየትልካ እንድያ። ኣታ ቆልዓ ኣይምልከተካን እዩ። እሂ፣ ኣብቲ እንዳ ቀምቃማይ ወረ ስኢንካ ዲኻ? ኦ፣ ኣነስ ወደይ ደሃይካ ክገብር ኢለ እምበር ወረ ደኣ እንዳ ቀምቃማይስ ወረ ክስኣን። ቻው ቻው፣ ድርቃም። ዋሊ። መዛረቢ በዓል እዚኦም እባ ኮይንና። ከመይ ኢልካ? እንታይ ደኣ ናይ ደሓን ዲኻ ክንድዚ ቢራ ብቐትሩ? ግደፈና በጃኻ ኣሮን። ኣነ ፈጺሙ ዕድል ዝበሃል ዘይብሉ ሰብ እየ በቃ። ጠፎ ኣሎ እታ ወዲ። እንታይ እዩ ሕጂ ከጋጢሙካ? ናህለካ ገንዘብ ክመጽእ እንዳተጸበኹ ገንዘብ ዝበሃል ኣይመጸን። ገንዘብካ ዶ ኣይኮነን? እንታይ ስለ ዝኾነ ደኣ ምምጻእ እዩ? እንታይ ፈሊጠልካኒ ኢኻ? ግድን ብኣካል ክትርከብ ኣለካ ብሉኒ ኣለዉ። እሞ እዚ እንታይ ጸገም ኣለዎ? ብጽሕ ኢልካ ዘይትመጽእ። ሱዚኸ ትኣምነኒ ዶ? ፈጺማ ኣይትኣምነንን እያ። ግድን ተመርዕያ ክኸይድ ኣለኒ። ጆሲ፣ ግዴታ ዝበሃል ነገር እኮ የለን። ንወርሒ ንክልተ ወርሒ ምጽማም ትስእን ሰብ ድያ? ኣይከውንን እዩ ኣሮን። ብድሕረይ ገዳም እንተወሰዳኸ? ንዓባ ጆሲ፣ በጊዕ ድያ ስቕ ኢሉ እንጠልጢልዋ ክኸይድ? እታ እሳ ደኣ በጊዕ እወ፣ ንጽህቲ በጊዕ። ኖ፣ ኖ፣ ኖ። እዚ እሞ ፈጺሙ ኣይከውንን እዩ። እዚ ኩሉ ንዓይ ክትብል ዋጋ ከፊላ፣ ሕጂ ብሰንኪ ገንዘብ ስምዒታ ክጎዳ ኣይደልን እየ። ገለ ክገብር ኣለኒ። እንታይ ዓይነት ሰብ ኢኻ ወደይ እስኻ? ሽግርካ ዘይውዳእ? እንታይ እዩ እቲ ጸገም ሕጂ? ኣልማዝ እዚኣ ደው ኣቢላቶ ንኸይመጽእ? እንታይ እሞ ፈሊጠልካኒ ኢኻ? ግድን ብኣካል ተረከብ ጥራይ ተባሂለ። እሞ ንስኻ ኸ እንታይ ወሲንካ? ግዜ እንዲና ከኣ በሊዕና ኣብዚ በጃኻ። እዚ እሞ ኣይከውንን እዩ። ንሱ እዚ ከይወዳእ ከሎ እሞ ካብዚ ይከይድኒ። እዚ ኩሉ ገልጠምጠም እንታይ ኣፍሪ ክብል? ሕጂስ ናይ ገንዘብ ሽግር እዩ ኣጋጢሙ ዘሎ። እወ፣ ነዛ መርዓ ዝኾነኒ ገንዘብ እደሊ ኣለኹ ኣሮን። ሄይ ጆሲ፣ ስቕ ኢልካ ኢኻ ኸኣ ገንዘብ ከይሓዝካ ንጽጉማት ዶ ንመርዓ ዶ ገለ ትብል ነበርካ? ኣሮን፣ ስነ ስርዓት ግበር፣ ኣብ ጸወታ ኣለኹን ሓራይ። ብዛዕባ ገንዘብካ እግዚኣብሔር ይመስገን ኣብ ኔው እኹል ገንዘብ ኣለኒ። ከይደ እውን ዘድልየኒ ገንዘብ ሒዘ ክመጽእ እኽእል እየ። ግን ሱዚ ትኣምነኒ ዶ? ሕጂ ቁሩብ ተረጋጋእ። እስኻ ቀስ ኢልካ ረዳያ። ክትርዳእካ ኸኣ ተስፋ ገብር። ኣይመስለንን ኣሮን። ፈጺማ ኣይትርደአንን እያ። ቀጥታ ምስቲ ንሕጽሮ ዝበልኩ እያ ክትተሓሓዞ። ፈትና እንዶ። ንምንታይ ኢኻ በይንኻ ኮንካ ትውድኦ? ተዘይኮይኑ ኸኣ ገለ ነገር ንገብር። ቁሩብ ገንዘብ ክለቅሐኒ ዝኽእል ሰብ ትረኽበለይ? ጆሲ፣ መጀመርታ ምስኣ ተዘራረብ። እሳ ትብሎ ሰሚዕና ኸኣ ኣብ ሓደ ውሳነ ንመጽእ። ስማዕ እባ ክሓተካ ኸኣ፣ እቲ ብቐዳማይ ምሸት ዘምሰኹም ዶ ብሓንሳብ ዲኹም ሓዲርኩም? ያ። እሞ ከመይ ደኣ ረኺብካዮ? ኣሮን፣ ጥዕና ኣለካ ድዩ? ግደፈኒ እስከ፣ ኣነ ኣብ ከምዚ ዓይነት ጸወታ የለኹን። እንታይ ኾንካ ኣታ? በታ ሽዑ ምሸት ዝሓደርኩማ ድቂ ትሕዝ ግበራ። ኣንታ እንታይ ኢኻ ኾንካ ስቕ ኢልካ ትጭነቕ? ጽቡቕ ፋል እዩ ኣሜን በል። ብሓደ ኮይንና ክንፈትሖ ኢና እብለካ ኣለኹ። ኣፍካ እስከ ሕዘለይ ስቕ በል በጃኻ። ትሰቲ ኾንካ ቢራኻ ስተ ስቕ ኢልካ። ኖ፣ ኖ። ኣነ ቢራ ኣይሰትን እየ። ምስ ቤቲ ቆጸራ ኣለኒ። እሺ። እዛ ቅጫኻ ክትበስለልካ ኣላ ዶ? እወ፣ ሕጂ ደኣ ዳርጋ ናብ ምብሳላ እዩ። እታ ክሕንግረካ እየ ዝበልካኒ፣ ንስኻ ቀዲምካ ንዓይ ክትሕንግረኒ። ስቕ በል ፈዛዝ። ስቕ ኢልካ ፈዛዝ ኣይትበል። ናትካ ነገር ውዲ እዩ። ርእያ እንድየ ብቐዳማይ። ድንዙዝ። ኣፍ ደገ ሆቴል ኣብጺሐያ ምጽእ ትብለኒ ከይሓፈርካ? ጆሲ፣ ክህወኽ ኣይደለኹን። ሕጂ ኩርዕልካ ኮፍ ምባል እዩ ዘድልየኒ። ብሓንቲ ምሸት ከተምዝነኒ እንዲያ ደላ። ልዕሊ ኩሉ ዘሐጎሰኒ ነገር ተሃልዩ ግን እስኻ ምስ ሱዚ ምሕዳርካ። እዋይ ግዜ ሓያል። ኣሮን ከኣ ኣብ ምኹራዕን ምምዛንን እምበኣር በጺሕካ። እወ። ግዜ ኢኻ ኣሎ፣ ወዲቶም ንወዲ ተባህለ። ሕራይ። ሕጂ ኸኣ ናተይ። ኣታ ኣሮን፣ ምሕዳር እሞ ናይ ዓቢ ነገር ኮይኑ፣ ኣብ ቁም ነገር ተበጻሕካ እዩ እምበር። ቀስ ኢልካ ትበጽሕ ኢኻ ዝዓርከይ። ንስኻ ጥራይ ከምዚ ኢልካ ኣይትጨናነቕ። በጃኻ ኢለካ ንዓይስ ምውዳእ እዩ። ኩሉ ነገር ሕልኽልኽ በቃ። ኣነስ እቲ ጭንቀት ደኣ ባዕልኻ ትኸዶ ከይትኾን? ስቶፕ። ተስእ በቃ ስቕ ኢልካ ኪደለይ ናብቲ ቆጸራኻ። የካይደኒ። ሰይ፣ ፋካ ከይሓዝካ እስከ መርዓ። ኢልካ ኣለኹ። ኣንታ ለማኒ፣ ከማኻ ብሓዋላ ዝነብር መሲልካ? ኣነ ሕጂ ከማኻ። ኪድ ጥራይ። ኣለቃሕካ። ኣነስ ክፈንወኒ በጃኻ። ውይ ሰሊተይ። ሄሎ። ሄሎ ሰሊተይ። ከመይ ውዒልኪ? ኣምላኽ ይመስገን ጽቡቕ። ኣበይ ደኣ ኣለኺ? ገዛ ኣለኹ። ዋእ፣ ናፊቐኪ እኮ። ኣይንራኸብን ዲና? ባባ ከይከደ ንራኸብ ኣይመስለንን። እንታይ ባባ ከይከደ ንራኸብ ኣይመስለንን? እዋ፣ ካብ ገዛ ከይትወፂ ኢሉ ከልኪሉኒ። ዋእ፣ እንታይ ትዛረቢ ኣለኺ? እሞ ሰብኣይ ደኣ ዓጢቕልና እዩ ማለት እዩ። ከምኡ እዩ ዝመስል ዘሎ። እንታይ ክረክብ ጓለይ ዝቦኺ? እሞ እንታይ ደኣ ኢና ንገብሮ? ናፍቖትካ ተሓሚስና ኢና። ወላ ሓንቲ። እንታይ ኢና እሞ ክንገብር? ኦ፣ ወላ ሓንቲ እሞ ዝበሃል የለን። ልዕሊ ዓቕመይ ኮይኑ። ማራ ተሪሩኒ እታ ሰሌ። ኣቲ ዋላ ይትረር፣ ንሰብሮ፣ ዋእ። እዋ፣ ነቲ ኣቦይ ክትሰብሮ? ኣቲ ሰብሮ እወ። እዋ፣ ሰሌ። ኣቲ ንዕኡ ኣይኮንኩን፣ ነቲ ሓሲብዎ ዘሎ ሓሳብ ንሰባብሮ እብለኪ ኣለኹ። ከምኡ ዲኻ ኢልካ? ናፊቐካ ኸኣ። ኣነስ ሕምስ ኢለ እንድየ ዘለኹ ትሳቢተይ። ሰሊተይ ናይ ክንደይ ኢኻ ትፈትወኒ? ውይ፣ ኣቲ ሳቤላ፣ እዚ ናይ ቆልዓ ሕቶታት እንዶ ኣይትሕተትኒ። ብዘይ ስለ ዝፈትወካ እየ እታ ሰሌ። እንታይ እየ ሕጂ ክብለኪ? ናይ ናውቲ ኣካላት ድየ ክብለኪ ዋላስ ወይስ ብቁጽሪ እየ ክገልጸልኪ? በጃኺ ኢለኪ፣ እዚ ኩሊተይ፣ ሳምቡኦይ፣ ልበይ፣ ገለ ከምኡ ዲኺ ከተብልኒ ደሊኺ? ኣነስ ፈትወኪ እንድየ ተዓለመይ። ከምዚ ሓንሳእ ሓንሳእ ምሽ ቃላት ትስእነሉ ፍቕሪ ኣሎ፣ ዕግት ትብል። ልብና እኮ ብሃልሃልታ ፍቕሪ ቃጺልካዮ ኣታ ሰብኣይ። ፍቕሪ ጥዑም እንድዩ ትሳቤላ። ተኾሊፍና እባ ተሰሊተይ። ኣጆኺ፣ ምኹላፍ ዝበሃል ነገር የለን። እሞ ንገዛ ዶ ክመጸኪ? ኦይ፣ ኖ፣ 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 ኖ። ባባ ሕጂ ቁሩብ ርግእ ይበል። ሕማቕ እዩ ዘሎ። ኣጆኺ ደሓን ኣይትጨነቒ። እቶም በዓል ጆሲ ኸኣ ክንዓርቀካ ገለ ገለ እብሉ ኣለዉ እንድዮም። ምናልባሽ ኣቦኺ ኣብ ልቡ ተተመልሰ ይፍለጥኒ። ጽቡቕ ነይሩ፣ ከምኡ ተዝገብሩ ደኣ። ቻው ደሓን። እንታይ ከም ዝገበርና ክድውለልኪ እየ። እሺ በቃ ሕራይ ቻው ሰሊተይ። ብጣዕሚ እየ ዝፈትወካ። ሚ ቱ። ቻው። ቻው ማዕረይ። እሺ ቻው። ሰላም ዝወደይ። ሰላም። ደሓን ኣምላኽ ይመስገን። ኣበይ ኢና ንፋለጥ? ማለተይሲ፣ ተሌፎነይ መን ሂብካ? ምፍላጥ ኣይንፋለጥ ኢና። እወ። ገዳም እበሃል። ብሕጂ ኢና ክንፋለጥ። ተሌፎንካ ከኣ ሳቤላ እያ ሂባትኒ። ሳቤላ ጓለይ? እዋ። ጽቡቕ። እሞ ናይ ደሓን ዲኻ ደሊኻኒ ዝወደይ? ናይ ደሓን እየ። ኣነ ብሩዋንዳ እየ ዝቕመጥ። ዓቕመይ ዝብሎ ትካል ከኣ ኣለኒ። ጽቡቕ። ንሳቤላ ጓልኩም ክምርዓዋ እዩ ድሌተይ። ኣንታ ወደይ፣ እዚ ደኣ ምሳይ ዘይኮነ ዝላዘብ፣ ምስኣ እኮ እዩ ክትላዘብ ዘለካ። ምስኣ ደኣ ተዘራሪበ እንድየ። ሕራይ፣ እንታይ ደኣ በለትካ? ንሳ ደኣ ዓርኪ ደኒ እያ ትብል። ኣልዕል ኣቢላ። ኣታ ክንደይ ክትሕሱ እዛ ቆልዓ? ዓርኪ ብላ፣ ገለ ብላ። ዓርኪ እሞ ኣለዋ። የብላን እንድየ ዝብለካ ዘለኹ። ትፈልጣ ዲኻ? ኣባ ኣስመሮም፣ ሰሎሙን ዓርካ ምዃኑ ኣነ ጽቡቕ ገይረ እፈልጥ እየ። እዚ ሰብ እዚ ግን ፈጺሙ ንዓ ዝኸውን ሰብ ኣይኮነን። ወይለይ፣ እምበኣር ነዚ ሰሎሙን ዝበሃል ሰብ ትፈልጦ ኢኻ? ጽቡቕ ገይረ ኸኣ እምበር፣ ከመይ ዝኣመሰለ ሓደ ሌባ ድዩ? እሞ ንዑ ደኣ ኣይህበካን እየ ኢለ ኣቕቢጸዮ እንድየ። ምሃብ ደኣ ከመይ ጌርካ ክትህቦ? ከመይ ዝኣመሰለ መሬት ዘጸልመተ ሰራቒ ድዩ መሲልካ? ክገርመካ ንሓፍተይ ካብ ካናዳ ኣምጺኡ ክምርዓወኪ እየ፣ ሓዳር ክገብረልኪ እየ ኢልዋ ከብቅዕ፣ ኣብዚ ምስ መጸት ግን ደሓር ነዴኺ ማይ ውረድላ ኢልዋ። ኣሃ፣ ሕጂ ተረዲኒ። እምበኣር ሓፍትኻ እያ ንሳቤላ ጓለይ ነጊራታ? እወ፣ ህይወታ ከይባላሾ መጻኢኣ ከይጽልምት ኣነ ባዕለይ እየ ንገርያ ኢለያ። ጽቡቕ ጌርኩም። ኣንታ ብሩኻት ኢኹም ኣታ። ኣንታ በጃኻ፣ እዚ ሰብ እዚ በየን እዩ በቂሉ በጃኻ? ባዕሉ ይፈልጥ። ሓደ ስዲ እዩ በጃኹም። ስድነቱ ባዕሉ ይፈልጥ። ጥራሕ ካብ ጓለይ ክርሕቕ ኣለዎ። ደሓን፣ ነዚ ሰብ እዚ ከመይ ገይረ ካብ ሳቤላ የርሕቖ ባዕለይ ኣለኹ። ንስኻ ግን ሳቤላ ሕራይ ክትብለኒ ቁሩብ ሓግዘኒ። እቲ ኣነ ከማልኦ ዘለኒ ኸኣ ድላይካ ሕተተኒ ከማልኦ ድሉው እየ። ጽቡቕ። መን ኢኻ እሞ ኢልካኒ ስምካ? ስመይ ገዳም እበሃል። እወ። ስድራይ ከኣ ኣብ ዕዳጋ ሓሙስ ዓቢ እንዳ ፌራሜንታ ኣለዎም። ፍሉጣት ኢና፣ እንዳ ጻህያይ ኢና ንበሃል። ጽቡቕ። ንሱ ኸኣ ከም ድላይካ ጌርካ ከተረጋግጽ ትኽእል ኢኻ። ኣብዚ ነልካ ጽሩይ መንገዲ። እንታይ ኢልኩም ባባ ኣስመሮም? ማለተይሲ፣ ኣነ ምስ ጓለይ ምኸመክር ድሌታቱ ተሓዊሱ ብኣይ ወገን ጸገም የብሉን። ደሓን፣ ነእምና፣ ክልቴና ከነእምና ንጽዓር። ዋ፣ ዝያዳ ስባ እስኻ ጽዓር፣ ካብ ድድሁል መሸከል እስኻ ምሓሽካያ። እምባ፣ መሓሽ ጥራይ ጽቡቕ ገይረ ኸኣ እምበር ሕሻ። ኣታ እንታይ ኢና እሞ ክንገብር? ገለ ገለ እንዲ ዕንዚዝዋ። ደሓን፣ ደሓን። ወላ ሓንቲ ከም ዘይትፈልጥ ቆልዓ ገርህ ልባ ፈሊጡ እኮ ይጻወተላ ዘሎ። እዚ ኸኣ ጽባሕ ንግሆ እዩ ክርዳእ። ደሓን። እቲ ኩሉ ዝበልካኒ ምስ ጓለይ እሞ ክዘራረበሉ፣ ቀስ ኢልና ኸኣ ንሪኦ። ኦኬ፣ ጽቡቕ። ሓደ ነገር ክነግረኪ ቤቲ፣ ልብኺ ሕርኽርኽ እንዳበሎ ኣይትወስኒ። ኣታ እሞ ተዳሂልና እንዲና። ነቲ ሓቀኛ ስምዒትና እኮ ፍርሒ ውሒጥዎ። ጽቡቕ ኣለኺ ቤቲ፣ ፍርሒ ቀታሊ እዩ። ኣነ ኸኣ ከምዚ ከዕልለኪ ዝጸናሕኩ እዩ። ናብ ጓል ዝቕረብ ኮይኑ ይስምዐኒ ነይሩ። ሕጂ ሕስብ ተበልክዎ ግን ኣብ ሕሉፍ ምንባር ትርጉም ከም ዘይብሉ እየ ኣስተብሂለ። ዕድልና ግዲ ኮይኑ እዞም ናይ ሎሚ መንእሰያት ሓጎስ ከነስተማቕር ኣይተዓደልናን። ህይወትና ርግኣት የብሉ። ነንሕድሕድና ሓመድ ንስሓን። እቲ ሓደ ነቲ ሓደ ከውድቕ፣ በታ ዝረኸበሉ ንእሽተይ ብኮ ተጠቂሙ ክሓምዮ ከናሽዎ። ስቕ ኢልካ በጃኺ። ምሽ ኣለኪ፣ እታ ህይወት ካብ ብተፈጥሮ ዝቐረበትልና ብድሆታት ባዕልና ብንፈጥሮ ኣንቸመንቺ ንህይወትና መቐረት ከሊእናዮ። ማሕበራዊ ክብርታትና ደርቢና ስቕ ኢልካ በቃ መቐረት ህይወት ጠፊእና። ርግኣት እባ ዘይብሉ እዚ ህይወት። ትርጉም ምንባር ስኢንናዮ በጃኺ። ውልቃዊ ዕላማ ምንባር ረሲዕና፣ ብህቦብላ ንፋስ ተገፊፍና እንኸዶ በዚሑ። ኣክንዲ ንሕመቕና ብቑዕ ምኽንያት ንደልየሉ፣ ኣብኡ ተሸጒጥና ክንነብር ንደሊ። ኣብ መትከል ምንባር ውልቃዊ ጽባቐ እዩ ሓባራዊ ጽባቐ ዝፈጥሩ። ጽቡቕ ኣለኻ። ውልቃውነት በዚሑ። እቲ ውልቃውነት ከዝረብሕ ተዝኸውን፣ ስቕ ኢልካ ባዶ ኣንነት ዝተባዕጠ ውልቃውነት። ሓደ ሓደ ግዜ ሕስብ ከብሎ ከለኹ ግርም እዩ ዝብለኒ። ርሑቕ ከይከድና እዞም ኣብ ከባቢና ዘለዉ ሰባት መስተውህልሎም። ብዝጠቅም ንዘይጠቅም ስቕ ኢልካ ዕግርግር። ላቫጆ ናይ ኣእምሮ የድልየና ኣሎ ኣሮን። ህድእ ዝበለ ህይወት ትናፍቕ። ጫውጫውታ ይበዝሓካ፣ ትርበሽ። ካብ ጽምዋን ፍርሒ ውሽጥን ዘየገላግል ጫውጫውታ። ኤኒወይ፣ ብስል ዝበልካ ወዲ ኮይነ ረኺበካ ኣለኹ። የቐንየለይ ቤቲ። ቁሩብ ግን የሀውቲተኪ ክኸውን እየ። ኖ፣ ከምዚታት ዕላልካ እኮ ይጽላእን እዩ። ኣይትሕዝልና እንተኾነ። ካብ ጓል ነዊሕ ስለ ተፈልየ ዝጸናሕኩ እየ። እዚ ፍቕራዊ ዕላል ካበይ ከም ዘምጽኦ ሕርብት እዩ ዝብለኒ። እንታይ ዓይነት ደረቕ ወዲ እዩ ትብሊ ትህልዊ ብውሽጥኺ? እወ፣ ርሒቕካ ተነይርካስ ግድን እዩ ክጠፍኣካ። ዘይነበርኩ እቲ ቤቲ ናይ ኣኳ ናይ ማይ እኮ እየ ነይረ። ኣብዚ ምስ መጻኹ እየ ሳላ ጆሲ፣ ሰሌ ከምዚ ኢለ ህይወተይ ኣስተኻኺለ። ኣምላኽ ይመስገን ሕጂ ግን ፈጣሪ እንታይ ይሰኣኖ። ያ፣ ግድን እዩ ብኡ ክትሓልፍ። እዚ ከማን ንስኹም ኮንኩም እምበር ዘጋጥመኩም መዓስ ቀሊል ኮይኑ። ከምዚ ዘዕለልኩኺ ሰብ ንነብሰይ ጥራይ ይጥዓመኒ እንተኢሉ ብዙሓት ሰባት እዩ ዝጎድእ። ኣሮን። ኣቤት ቤቲ። እሞ ንኺድ ዶ? ዋ፣ ንዓባ ሕጂስ ገለ በልና። ትጽቢት እኮ ነዊሕኒ። ፍቕሪ ምልምማድ እዩ ኣሮን። ኣይጸላእኩኻን። ኣላማምደኒ። እቲ ዝተረፈ ዕዮ ናባኻ ገዲፈዮ ኣለኹ። ኣይትሓዘለይ ሕጂ። ንዓናይ ኣፋንወኒ። ሰሌ እንድዩ ደኣ ዝድውል ዘሎ። So what? ይደውል። ኪድ ኢኻ ነጂስ። ኣይቅበለካን። ናይ ናይ በል። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። እዋይ ጣጣ። ገርመኪ እዩ። ሕጂ እንታይ? ጠቕላላ ድዩ ባባ ኣቢኪ? ኣብዩ በቃ፣ ወላ ሓንቲ ይሰማዕክን የለን። ስቕ ኢልካ ናተይ ነገር። ምዃኑ ሓቂ እዩ ኸኣ። ደይ ፈሪሕናኪ ኢና እምበር ኪንግ ሰሎሞን እንታይ ጥዑይ ሰብ ኮይኑ። ዋ፣ ሊሄም። ንዓኺ ጥዑይ ኣይኮነን። ንዓይ ግን ጥዑይ ሰብ እዩ። ጥዑይ ኮይኑ ይርኣና እዩ። ዘይባባ እዩ እምበር እሱ ደኣ እንታይ ደኪ ይርኢ። ዋ። ባባኽስ እሞ ካብ ዘሩ ተበጊሱ ዶ ኣቢኪ እቲ ሳቤላ? ትፈልጥዮ እንዲኺ ተግባራቱ ኪንግ ሰሎ። ሕራይ ውረዲ ካብ ርእሱ ይኣኽለኪ። ዋ። ሕማም። ገለ እንዲ ገይርልኪ። ደሓን ንግደፎ ሳቤላ ሓፍተይ። ንዕና ሕጂ ኣስትና ንምጻእ። ተኣጊድና እንዲና ናበይ ክንወጽእ? ለሜ ባባ ቁሩብ ሕርቕ ኢሉ ኣሎ። ክሳብ ዝረጋጋእ ተዘይወጻኹ ሓይሽ። ኦይ፣ ደሓን በል፣ ከምኡ እንተኾይኑስ ኣነ ክኸይድ። ሕራይ ድሄመይ። ግን ሓንቲ ነገር ክነግረኪ ሳቤላ ሓፍተይ። ኣቦኺ ፈትዩ እንተመርዓወኪ ጽቡቕ። እንተዘይኮይኑ ግን ኪንግ ሰሌ ክትብሊ ምስ ስድራኺ ከይትባተኺ ሓደራ። እሱ እንድዩ ደኣ ሓርቢትን ዘሎ እቲ ልሄም እዩ። ኣብዚኣስ ተጠንቀቒ ሳቤላ። ወዲ እንተኸደ ብወዲ ይትካእ እዩ። ወለድና ግን መተካእታ የብሎምን። ጽባሕ ንግሆ ገለ ነገር ኣጋጢሙ ብያ እንተኢልኪ እኮ ናብ ስድራኺ ኢኺ ክትምለሲ። ኣቲ ልሄም እንታይ ገይረኪ? በጃኺ ግደፍኒ። ናተይ ጭንቀት ኣኽለኒ። ደሓን ኣነ እቲ ሓቂ እየ ዝነግረኪ ዘለኹ። እቲ ውሳነ ኸኣ ንዓኺ እዩ ዝምልከት። ኡፍ፣ ሕራይ ኪዲ በቃ ልሄመይ። እንታይ ከም ዝኸውን ኣምላኽ ሒዝዎ ኣሎ። ክድውለልኪ እየ፣ ተረጋግኢ ጥራይ። እሺ፣ ሕራይ ልሄመይ። ቻው። እንታይ ዓይነት ዕድል እዩ ወደይ ዝናተይ? መን እዩ ክመርጽ እኮ ጠፊኡኒ። ኣታ ኣምላኽ። ባዕልኻ መፍትሒ ምጻለይ። ኡፍ። ከምኡ ጌርካ እንዳይጠምተና፣ እንታይ ከተሕፍረና? ትፈልጢ ሱዚ፣ መሊሰ ፍትው ኣቢለኪ። ዋላ ኣነ። ድሕሪ ክንደይ ገልጠምጠም ነብሰይ ፍቕሪ ከም ተስተማቕር ጌርክያ፣ ሱዘይ ምቅርቲ። ትሕሸ ደኣ ምቁረይ። ሱዚ ከተጸልልኒ ኢኺ። ዋላ ንዓይ እኮ ኢለካ። ፍቕሪ ንደቂ ሰባት መሰረታዊ ነገር እዩ። እታ ለይቲ ምሳኺ ከመይ ኣስተማቒረ መስለኪ? በቃ ጥዑም ግዜ ኢና ኣሕሊፍና፣ ጥዑም ምሸት፣ ጥዑም ለይቲ ነይሩ። ብኹሉ ምሉ ኸኣ ኬፍ ነይሩ። ያ፣ ስቕ ኢልካ ደጋግሞ መጸካ። ንሱ ደኣ ክንደጋግሞ እንዲና፣ ናበይ ከይከደና? ውራይ እኮ ኣትወና እዩ ዘሎ። ገንዘብ ከ መጺካ ዶ? ኣቲ ሱዚ፣ ገንዘብ ዘይመጸኒ? ኢሂ፣ ክመጸኒ ኢኻ ትብል እኮ ሰሙን ሓሊፉ። እዋእ ጆሲ፣ እንታይ ዲኻ ኾንካ? ሱዚ፣ ኣብ ኔው ንእሽተይ ሽግር ኣጋጢሙ ኣሎ። እውይ፣ ኣታ በጃኻ ሽግር፣ ሽግር፣ ሽግር ኣይተስምዓና ዶ ተጌርናካ ኢና? ሱዚ፣ እቲ ገንዘብ ስደድለይ ዝበልክዎ ሰብ ናይ ግድን ብኣካል ክመጽእ ኣለካ ኢሉኒ። ዋእ፣ ኣታ ጆሲ፣ እንታይ ኢኻ ነዛ መርዓ ኣናቒፍካያ እምበር ሞትካ ናብቲ ናብዚ ትብል እንታይ ኢኻ ኾንካ? ሱዚ፣ መርዓ ክዕንቅፍ ኢለ ኣይኮንኩን፣ ግን እንታይ እሞ ክብል እየ ኣነ? ንምዃኑ ከ ገንዘብ ኣለካ ድዩ? እንታይ ኢኻ ድሕርሕር ትብል ዘለኻ? ሱዚ፣ እመንኒ። ኖ፣ ኖ፣ ኖ። ክርእየካ ከለኹ ገንዘብ ዘለካ ኣይትመስልን ኢኻ። ብቐዳማይ ከማን ንሓገዝ ዶ ንጽጉማት ዝበልካኒ መምኽነይታ ክኸውን ኣለዎ። ሱዚ፣ ተረድእኒ፣ ከምኡ ኣይኮነን። ኦይ፣ ግደፈና በጃኻ ኢለካ፣ ዋጢጥካ ይውዳእኒ ወድኻ። ሕማም። ኣነ ገድድ ሰብኣይ ኢለ ኣቐዲመ ምስኻ ምግዳመይ። ኖ ሱዚ፣ ንስኺ ደባሲተይ ምልኣት ልበይ ኢኺ። ንዓኺ ብዝኾነ ነገር ክኸስረኪ፣ ንዓኺ ደስ ዘይብል ነገር ክገብር ኣይደልን እየ። ሕጂ እሞ እንታይ ኢኻ ትብል ዘለኻ? ዝኾነ መፍትሒ ክሳዕ ንገብር ቁሩብ ክትዕገስኒ ኢኺ። ሓራይ በቃ ድላይካ ግበር። ጽባሕ ንግሆ ንዝፍጠሩ ነገራት ግን ተሓታቲ ምዃንካ ፍለጥ። ዋላ ሓንቲ ነገር ዝፍጠር የለን። ሱዘይ፣ ኮሪኺ ዲኺ? ጠምትኒ እሞ። እውይ ጆሲ፣ ብምጥማት እኮ ዓይንና ሓቢጡ። ግቡእና ግበረልና ንብለካ ኣለና። ሓራይ ክገብረልኪ እየ። እመንኒ፣ 100 ካብ 100 ዋላ ሓንቲ ነገር ኣይጉድለልክን እዩ። እርእየካ እንድየ ዘለኹ። ዋላ ሓንቲ ትገብር ኣይትመስልን ኢኻ ንስኻ። እምባእ። እወ። ሕራይ። ጆሲ በጃኻ፣ ከምዞም መታለልቲ ወዳት ከይትኸውን። እዚ ዕጢ ምጢ ድሕርሕር ትብሎ ዘለኻ ኣነ ኣይፈተኽዎን። ሱዚ፣ ንምንታይ ኣብ ሕጂ በጺሕኺ ኣይትጠራጠሪ ኣለኺ? ኩነታት ከም ዘጠራጥረኒ ዘሎ። ሕጂ ምስ ወዳእና እሞ። ሆይ፣ እንታይ ተጀሚሩ እዩ ክውዳእ? ሱዚ ፕሊስ፣ ኣነ እመንኒ እብለኪ ኣለኹ። ዝኾነ ነገር ተተፈጥረ ንዓኺ ክኸስረኪ ኣይደልን እየ። ወይ። ኣረ ባዕርኪ፣ እዚኣ ባሺ። ክሽኩር ኮይና ወላዲት። ስማዕ እንዶ ዝዓርከይ። ኣቤት ይበል። እቲ ምስኪኑስ ደዊልካ ፈልዶ? ምስኪኑ ይክርብልክ ስራሕ የጀመረ መስለን ስጋብ ሕጂ ኣይደወለለይን ዘሎ። እዋ፣ እንታይ ትዛረብ ኣለኻ ክሳብ ሕጂ? ይገርመካ እዩ፣ ዲያብሎስ ከማን ባዕሉ ስራሕ ኣይጀመረን ኢሉ ሰይ ሓምየ ነይሩ ቀዳማይ። ወይ እዛ ወዲ መሳክት እያ። ሳክት እንድያ ደላ። ኣብዚ ከላ ሓፍሓፍ ትብል ነይራስ። ወላ ሓንቲ ዘይብላ ምስኪን ምስኪናይ። እቲ ነብረኸ? ኣሜሪካ ሄዱ። እንታይ ትዛረብ ኣለኻ? ዎ፣ ኣይፈለጥካን ክሳብ ሕጂ። ስጋድ። ከይነገረካ ከይዱ? ኣበይ ክነግሩና? ካብ ከምዚ ዶ ነግሩ እዮም? ዘይግበርካ ኢኻ። በይንና ክንተርፍ ኢና ኣብዚኣ። ኣጆኻ፣ ማዕረ ክንዲ ኣቦይ ተማርስ ዓርኪ። ኣጆኻ ንባዕልኻ። ንስኻ ዳ ካባይ እንታይ ትሓይሽ ኮንካ ኢኻ ኣጆኻ ትብለኒ? እዛ ወዲ። እዘን ቅናታተይ ክረኺብኪ ፍሽኽሽኽ ትብሊ ዘለኺ። ገለ ሓድሽ ዝተፈጠረ ነገር እሞ ኣሎ። እንታይ ከተሳየን ጠረባ ዓርኪ። እዛ ቆልዓ ኣብ ፍቕሪ ሕምብል ተብለካ ኣላ ምሽ? ፍቕሪ ፍቕሪ ገይራትካ። ኣላ ረቢያ። እንታይ ዋጋ ኣለዎ ደኣ? ሕምብል ጥራይ። ንሕምብሰሉ ኣለና እምበር። እወ፣ ኣታ እንዳዘከርና ኢኻ፣ ዕምረ ክነውሕ መጽያ ኸ። ወይ፣ ሊሄመይ። ሽኮር። ሰላም ዲ? ሰላም። ሰላም። ሰላም ዲ? ከመይ? ኮፍ በል። ዝዓርከይ፣ በቃ እሞ ኣብቲኣ በዛ ቆልዓ ሻስቲያ መጽየ። ወይ ንዓናይ ክማልኣካ። ኣብሽር፣ ኣብሽር፣ ከዛ ዓርኪ ማርያም። ከዳ። ግን ጌርካ እስኪ ትጥበኺ። ኣይጠፍእን። ኣመልሰልከ። በቃ፣ ዝኾነ ነገር ተልዩ ጨራ ብለለይ ኢኻ። እሺ። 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 ኣሮን ትኪ፣ ካብ ትኪ ናብ ወርቂ ምስ ቀየርናኩም እባ ጠሊምኩምና። ኣንታ ስቕ ኢልካ እንዶ ኣይትዓገርግር። እንታይ ኢና ንሕና ክንኮነልካ ትደሊ ዘለኻ? ሽማግለ ኩነለይ ዶ ኢልካኒ? ኮይነልካ። ባዕልኻ ዘባላሸኻ ሕጂ ተገልቢጥካ ንዓና እንታይ ትብለና ኣለኻ? ዓገብ ትብሎ እታ? ኣስመሮም ከኣ ንዓኻ ዓርክኻ እዩ። ንዓይ ሓሞይ ንዓኻ መጫርምትኻ። እምቢ ተበለኸ? ንሱ ክትፈልጥ ክሳደይ ንኻራ እዩ ዝብል ዘሎ። ኔው እንዶ በልዎ እዚ ናይ ሰይጣን ስራሕ። እንታይ ኣምጽኦ ካራ ወዲ ካራ? ንኣበባ ንሓጎስ ንመርዓ ኢልና ዝሓሰብናዮስ። ሰሌ፣ ባዕልኻ ዘባላሸኻዮ ጉዳይ ንሰብ ኣይተላግበሉ ሕጂ። ዘባላሸኹሞ ህይወትኩም ዶ ኣይኮንናን ባዕልና የዕሪናዮ። ኣንሕና እውን ንዓኻ ከነዕርየልካ እኳ ኢና ንጽዕር ዘለና። ዓቕሊ ደይትገብር። ሓሶት፣ ሓሶት። ንዓይ ወላ ሓንቲ ኣየዕረኹምለይን። ተገልቢጥኩም ከም ተሓሚኑ እየ ዝፈልጥ። ክገርመካ፣ ሳቤላ፣ ንሳቤላ ተዘይተመርዕየ ሰለሙን ኣይኮንኩን። ደሃበይ ትሙት ኣታ ክምርዓዋ እየ። ንዓ፣ ንዓ፣ እቲ ፈኸራ በቦኻ ግበሮ። እንታይ ደኣ በዴኻ ትምርዖ? ብድሌተይ ይፈክር፣ እንታይ ይምልከተካ? ዳሕረይ ከኣ ኣደይ እያ፣ ብጻዕዳ ኢዳ ገዲፋ ብጸሊም ኢዳ ተገዚኣ ኣዕብያትኒ። ኣበይ እሞ ደሃበይ ብህይወት ተትህሉ? ካይከሓስኩ ምኻዳ እዩ ዘጉህየኒ ዘሎ። ንሱ ኣባኻ ጥራይ ኣይኮነን። ስቕ ኢልካ ቁስልና ኣይትግደል። ግደፈና ሕጂ ባዕልኻ ትፈልጥ። ናይ ቁስልኻ ኣይግድሰንን እዩ ኣነ። እንታይ ኢኻ ደሊኻኒ ጥራይ ሕጂ ተዛረብ። ሰሌ፣ ሓደ ነገር ክነግረካ ኢለ እየ መፂአ ዘለኹ። ማለት ፅባሕ ንግሆ ከይንቀያየም። ኣታ ተቐያይምና እንዲና። ኣነ እኮ ብልበይ እየ ተቐይመልኩም። እንታይ ስለ ዝገበርናካ? ኣታ ንስኻትኩም ደኣ እንታይ ዘይትገብሩ? ምርኡይ ኢኻ ወድኻ። እንታይ ኢኻ ክትነግረኒ ደሊኻ? መቸም ኣሮን ጥዑይ ዜና ወይ ጽቡቕ ዜና ሒዝካ ካብ ዘይትመጽእ ነዊሕ እንዲኻ ጌርካ። ኣነ ኸኣ ነብሰይ ይነግረኒ ኣሎ። ሰሌ። እታ ተዛረብ እንዶ እንታይ እዩ? ባዕ። ና፣ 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 ና። ገዲፈ ኣለኹ። ንስኻ እኮ ጽባሕ ንግሆ ፋሕ ተብለኒ። ዋ፣ ኣሮን፣ እንታይ ደኣ ኾንካ? ነቲ ፋሕ ዝበለ ህይወትካስ መሊሰ ካልኣይ ግዜ ፋሕ ከየብለልካ ትፈርህ ኣለኻ? ደሓን ደኣ፣ ኣነ ጣዒሰ። ሕጂ ሓሲበሉ ጽቡቕ ገይረ። ኣታ ስኢልካ እስከ ዘረባ ኣይተብል። ክትነግረኒ ኢልካ ምሽ መጺኻ ኣለኻ፣ ንገረኒ በቃ። ኣረ፣ ስምዐኒ፣ ተረጋጋእ መጀመርያ። ምስ ቤቲ ወዲእኻ ዲኻ ኣይወዳእኻን? እንታይ? እስከ፣ እስከ፣ እስከ ድገመለይ። ምስ ቤቲስ ወዲእኻ ዲኻ ኣይወዳእኻን እብለካ። እንታይ ይምልከተካ ምስ ቤቲ ምውዳእን ዘይምውዳእን? ቀዳማይ ነገር ኣነ ሰሎሙን ምስ ደቂ ኣንስትዮ ኣይውድእን እየ፣ ክትፈልጥ። ሳቤላ ምዃን እንድሕር ኣብያትኒ ቤቲ ሪዘርቭ ኣላ። ቤቲ እንድሕር ኣብያትኒ ቤዛ ሪዘርቭ ኣላ። ኣነ ብኸምኡ እየ ዝጓዓዝ። ክትፈልጥ፣ ከምዚ ከማኻ ብሓንቲ ሰበይቲ 10 ዓመት ዝበኪ ከይመስለካ። ሰሚዐልካ ኣለኹ ደሓን። ጉዳይና ከይሰማዕኩሞ ንሕና ከኣ ኣይንሰምዓኩምን ኢና። ኣንታ ኣስመሮም፣ እንታይ ኮንካ ኢኻ ትተርር ዘለኻ? ዮሴፍ፣ ኣብ ጉዳይ ጓለይ እሞ ፍጹም ክተርር እዩ ዘለኒ። በቃ። ኣስመሮም፣ ቁሩብ ህድእ በል። ከምዚ ንስኻ ትፍክሮ ዘለኻ፣ እሱ ኸኣ ከምኡ እንተ ደኣ ፈኪሩ ደኣ ብምንታይ ኢኹም ክትረዳድኡ? ነታ ቆልዓ ኸ ቁሩብ ኣይትሓስቡላን ዲኹም? ዮሴፍ፣ ኣነ ናይ ጓለይ ጉዳይ ጥራሕ እዩ ዘገድሰኒ። ነዚ ስነ ስርዓት ዘይብሉ ሰብ ከኣ ጓለይ ብፍጹም ኣይህቦን። ደሓን፣ ደሓን ኣስመሮም፣ ሕጂ ደዊለሉ ኣለኹ እንዴ፣ ይምጻእ እሞ ህድእ ኢልና ክንረዳዳእ ኢና። እዋ፣ እንታይ ዘረዳድእ ኣለኒ ምስኡ? ኣይደለኽዎን፣ በቃ ጸጉዑ ሓዘለይ። ዮሴፍ፣ ክትፈልጥ፣ ጓለይ ሰብኣይ ኣይሰኣንኩላ። ድሮ ኸማን ጓልካ ሃበና ብሉኒ ጀሚሮም ኣለዉ። ኣንታ ኣስመሮም፣ ንሕና እኮ እዛ ቆልዓ ሰብኣይ ክትስእን እያ ዝበለ ሰብ የለን። ኣነ ዝብል ዘለኹ እዚ መንጎኻን ኣብ መንጎ ሰሌን ኣጋጢሙ ዘሎ ነገር ብኸመይ ንፍትሓዮ እዩ። ኣነ ዝበልክዎ ጥራይ እባ ኣይትበል። ደሓን ይምጻእ እሞ ሓንሳእን ንሓዋሩን ከባርሮ እየ በቃ። ኣየ ኣስመሮም፣ ቁሩብ ህድእ በል፣ ግዜ ተቐይሩ እዩ። ግዜ ስለ ተቐየረሲ ንእፍለጊሕን ተዃሉን ክንበን ኣለና ደቅና? ኣይበልናን። ሎሚ ግን ከም ናትካ ድላይ ጥራይ ዝኸይድ ውላድ የለን። ንስኻ ኸኣ ቁሩብ ሓሳቦም ክትሰምዖም ኣለካ። ደሓን ደሓን ዮሴፍ፣ ጓለይሲ ብናተይ ሓሳብ ትኸይድ እያ። ይግበረልካ፣ ደስ ይብለና ኣነ። ኣይ ሱዚ፣ እንታይ ሓሲብኪ? ገዳም፣ ኣነ እኮ ምስ ጆሲ ወዲኤ ኢለካ እኮ እየ። ኣቲ ኣነ ዝድገምለይ ኣይበልኩኽን። ሓድሽ ተለኪ ጥራይ ተዛረቢ። የብለይን። እምባ። እዋ። ስምዕኒ፣ ጽባሕ ንግሆ ቆልዓ ክትሓቑፍ ትደሊ ዶ? እንታይ ዓይነት ሕቶ እዩ እዚ? ሕራይ። ጆስ እንታይ ኮይኑ ስጋብ ሕጂ ቆልዓ ዘይወለደ ኢልኪ ትሓስቢ? እንድዒ፣ ኬድካ ዘይትሓቶ። ኣቲ ገልጣም፣ ንዕኡ ዝሓትት የብለይን ሕራይ። ንዓኹም ስለ ዝሓልየልኪ እየ ዝነግረኪ ዘለኹ። እዚ ወዲ እዚ ቆልዓ ኣይወልድን እዩ ሕራይ። እዚ እንዳፈለጥኪ እንድሕር ኣቲኺ ኸኣ ንዓኺ ይምልከት። ስምዓኒ፣ ውላድ እኮ ናይ እግዚኣብሄር እዩ። ደሓር ከኣስ ካበይ ኣምጺኻ ኢኻ ሹር ኮንካ ትዛረብ ዘለኻ? ኣቲ ጓል፣ እዚ ዘረባ እዚ ካብ ዘምጻእኩ ይምጻእ፣ ካብ ድላየይ ይምጻእ። ነጊረኪ ኣለኹ። እውይ፣ እዚ ወድስ እንታይ ወዲ ጣጡ ዘይውዳእ። ቅድሚ ሕዚ እዛ ዘረባ ሰሚዐያ ነይረ። ሰሚዕኻኒ ኣስመሮም፣ እቲ ዝሓሸ ህድእ ኢልካ ምርድዳእ እዩ። ጽባሕ ንግሆ እታ ቆልዓ ኣብዚ ገዲፍካያ ኢኻ ክትከይድ። እሱ እውን ኣብዚ እዩ ዘሎ። ስለዚ ወላ ኣይትሃቦ፣ ህድእ ኢልካ ምስኡ ምርድዳእ እዩ ትኸውን ዘሎ። ጆሲ። ሰሌ፣ ሰላም። መጺኻ? ከመይ ውዒልካ? ኪድ፣ ኪድካ ክብ። እንታይ ደኣ ምሳሕ ገለ ኣይተመሳሕኩምን ዲኹም? ሰሌ፣ ሓንሳብ እሞ እቲ ቁም ነገርና ክንገብር። እሱ ቀስ ኢልና ክነርክበሉ ንኽእል ኢና። እንታይ ይመስለካ ጆሲ፣ ዘረባ በሊዕካ እዩ ጽቡቕ። ኣንታ ወዲ፣ ዘረባና ስሩዕ፣ ኣመጋግባና ስሩዕ። ናብ ቁም ነገርና ንእቶ። ሓንሳብ እንድዮ ሰሌ ህድእ በል። እንታይ ክብል ደልየ፣ ብምትህልላኽ ዝፍታሕ ሽግር የለን። ንሕና ኸኣ ኣሕዋት ኢና። ህድእ ኢልና ቀስ ኢልና ሽግርና ንፍታሕ። ብሓቂ። ሕራይ እስከ ዮሴፍ፣ እንታይ ግበሩ ኢኻ ትብለና ዘለኻ? ጆሲ፣ እዛ ነገር እዚኣ እኮ ቀላል እያ። ንሕናስ ክንምርዖሲ ግደፉና ኢና ንብል ዘለና። ኣታ ሰብ፣ ቁሩብ ኣእምሮ ኣለካ ድዩ? ግደፈኒ እባ። ቁሩብ ኣይትሓስብን ዲኻ? ጓለይ፣ እዛ ፌሩ ጓለይ ኣይህበካን እየ ኢለካ እንድየ፣ ነጊረካ እንድየ። እዋ። እወ። ኣንታ ኣስመሮም፣ ብኸምዚ እሞ ክንረዳዳእ ኣይንኽእልን ኢና። ህድእ እንዶ በሎ። ኣነ እውን ክሰማማዕ ኣይደሊ፣ ነዚ ሰብ እዚ እውን ገጹ ክርእዮ ኣይደሊ። በቃ። ኣንታ ኣስመሮም፣ ንዓባ፣ ሰብ ወዲ ሰብ እኮ እዩ። ጆሲ፣ ጸባ ስተ። ኣነ ደኣ ውዱእ ሰብ እምበረይ። ሰብ ተበሉኻኸ? ኣላይ ሰብ፣ ሓጋዚ ሰብ፣ ሓጋዚ ውጹዓት። ኣነ ድሁል። ገና እኳ ዘይተጀመርካ። ጋሻ ዓሻ ክብልዎ ሓቂ እዩ። ኣንታ ዮሴፍ፣ ዋ፣ እሶም ዶ ነይበለለይ? ዳሕራይ ንስኻሲ፣ ሕጂ ኮፍ ኣቢልካናሲ፣ ተረዳድኡ ዶ? ገለ ዶ ትብለኒሲ? ትማሊ እንታይ ዲኻ ኢልካኒ? እዚ ሰብ እዚ ንጓልካ ኣይከውንን እዩ ኢልካኒ። እዚ ሰብ እዚ ከም ዘይኮነ ኸኣ ባዕለይ ኣረጋጊጸ ኣለኹ። ኣስመሮም ንዓባ። ኣስመሮም፣ ዘረባ ሰብ ትሰምዑ ኾንኩም። ዋይ ኢኹም ንስኻትኩም ፊት ንፊት ምሳይ ዘይትጋጠሙ? ባእ። ንስኻ ኣብ ገለ እዋን ኢኻ ግድዕካና። ብዝኾነ፣ ኣነ ንጓልካ ይኾናን ፈረቓን እየ። በል ክትፈልጦ፣ ኣንታ ኣብዘይ ሰሎሙን ሰሎሙን ጓለይ ኣይህበካን እየ። ኣቱም ሰባት ንዕሞ ስምዑና። ደሓን ግደፎ ጆሲ፣ ኣይህበካን እየ ኢኻ ትብል። እወ፣ መሬት ግልብጥ ትበል፣ ኣይህበካን እየ። ወዲኤ ኣለኹ። ግደፍ ኣስመሮም፣ ጽባሕ ንግሆ ኣብ ብርከይ ተደፊእካ ይቕረታ ክትሓተኒ ኢኻ። ግደፍ፣ ዘይከም ሰብ ኣይትቑጸረኒ። ኣነ ንሳቤላ ኣይገፋዕክዋን። ግደፍ፣ ትብድለኒ ኣለኻ። ኣነ ኣይበደልኩኻን ኣይገፋዕኩኻን እውን። ናብ ካልእ ተብሎ ኣለኻ ዘረባ እዚ። ጓለይ ግን ኣይህበካን እየ ዝብለካ። ጓልካ ዘይምሃብ ንዓይ ዓቢ በደል እዩ። ኣይውዕሎን እየ። ድሮ ከማን ጓልካ ሃበና ዝብሉ መጺኦም ኣለዉ። ንዕኦም ኢኻ ትህቦም ኣነ። እምቧ! ኣነ እንታይ ይገብር ንዓይ ይምልከት። ሳቤላ፣ ኣነ ብልዕሊ ምድሪ ከለኹ ንኻልእ እንተተመሪዓ፣ ስረይ ንቑልቁል። ሰሎሙን ኣይኮንኩን። ከም ብሌን ዓይነይ ዝከናኸና ዝነበርኩ ቱፋሕ ንኻልእ ከተብልዓ ደሊኻ ምሽ? Thank you። ኣንታ ሰሌ ህድእ እንዶ በል፣ ቀስ ኢልና ክንረዳዳእ። ኣስመሮም ዶ ኣይትሰምዑና ኢኹም? የቐንየለይ ንዓኻ። የቐንየለይ ኢለካ ኣለኹ። ቻው ጆሲ። ኣታ ሰሌ ንዓና። ውይ፣ ዘይከውን። ሰሌ። ከመይ ዝኸውን ዘሎ? በዛ ዘለኻያ መንገዲ ጽባሕ ንግሆ ትወጻ ዲኻ? እወጻን ፈረቓን። ስረ ዕጡቕ እየ ኣስመሮም ኣነ። ኣይትፈልጠንን ዲኻ ታሪኽ?